بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣገዳሲ ኣስተምህሮ ዝብል ምስ ክቡር ሓውና ሸኽ ኑር ሕሴን ኮይንና ዝጀመርናዮ ኣርእስቲ ኣብ ዝሓለፈ፣ ሎሚ እውን ኣብኡ ክንቅጽል ኢና። ብመጀመርያ ግን ሸኽ ኑር ሕሴን ኣቡ ያሕያ፣ እንቋዕ ደሓን ጸናሕኩም፣ እንቋዕ ደሓን መጻኹምና። ዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም። ባረከላ ፊክ። ባረከላ ፊክ ኣቡ ያሕያ። ኣብ ዝሓለፈ ጠብዓን ምስ ኢማም ነወዊ ኩነታት ናታቶም ቁሩብ ጠቒስና፣ ከምኡ ድማ ኢማም ነወዊ ራሕመቱላሂ ዓለይህ ኣብዚ ክታቦም ናይ ሪያድ ሳልሒን ክታቡል ፈዳኢል ኢሎም፣ እሞ ድማ ካብተን ፈዳኢል፣ ካብተን ኣጅርታት ዘለወን ቀዳምነት ዝሰርዕዎ ቁርኣን እዩ ኢልና። ሓዲስ ኣቢ ኡማማ ኣለዚ ረዋሁ ኣልኢማም ሙስሊም ንዑ ጀሚርና። ኣነቢ ዓለይሂ ሰላቱ ወሰላም ኩሉ ኸይር ዘበለ ሓቢሮምና እዮም፣ ኩሉ ሸር ዘበለ ድማ ከልኪሎምና። ኣጠንቂቖምና። ናዓም፣ ኣጠንቂቖምና። ወሊዛሊክ ካብታ ቀንዲ ዝሓበሩና ነቢ ዓለይሂ ሰላቱ ወሰላም ናይ ቁርኣን እዩ ነይሩ። እቅረኡ ልቁርኣን ፈኢነሁ ያእቲ የውመ ልቅያማ ሸፊዓን ሊኣስሓቢህ ትብል ንዓ ኢና ጀሚርና ነርና። እሞኒ ኣብታ እቅረኡ ልቁርኣን ቁሩብ ዘክር ከተብለና። طيب، نحن الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا اقرأوا القرآن ከምቲ ዝበልና ረሱል ሰለላሁ ዐለይሂ ወሰለም፣ ያኒ እንታይ ይብለና ኣሎ? ይሕተና፣ ያኒ ክንቀርእ፣ ክነብዝሕ፣ ክነዘውትር። ካልኣይ እንታይ ኣለዎ? ድሕር ቁርኣን ቀሪእናሲ እንታይ እቲ ናቱ ብልጫ? እንታይ እቲ ናቱ ብልጸት? እንታይ ጻማ ናቱ ቁርኣን ዝቐርአ ሰብ? ጠብዓን ሸፊዓን ሊኣስሓቢ ክብለና ከሎ፣ ኩሉ ግዜ ሳሒብ ማለት ኩሉ ግዜ ምሳኻ ትገብሮ ነገር እዩ። ዘይፍለ ካባኻ። ብዙሕ ነገር ተዘውትሮ ማለት እዩ ምሳኻ። ሕጂ የኩን ሸፊዕ፣ ሸፊዕ እንታይ የውም ልቅያማ ኣወል ብዙሕ ነገር ኣህዋል ኣሎ፣ ብዙሕ ነገር ጸገማት ኣሎ። ካብ ቀብሪ ጀሚሩ፣ ካብ ሩሑ ክትወጽእ ከላ ወዲ ሰብ፣ እታ ህይወቱ ክትወጽእ ከላ ኩሉ ነገር እዩ ዝቕየር። ብዙሕ ነገር እዩ ዝቕየር። ክንደይ ጸበባ፣ ክንደይ ጸገም፣ ክንደይ ስቓይ፣ ክንደይ ብዙሕ ነገራት እዩ ዘሎ። ላኪን ኣብዚ እንታይ እዩ ረቢ ዘቕለልካ? እንተ ደኣ ኢማን ነይሩካ፣ እንተ ደኣ ዓመለ ሳልሕ ነይሩካ፣ ብኢማን እቲ ዝነበረካ ተቕዋን የቂንን ኣብዚታት ብኸንዲ ክንድቲ ኢማንካ ረቢ ካብኡ ይጥቕመካ። ካብ ክትመውት ከለኻ ጀሚሩ ኩሉ ግዜ ነቲ ሙእሚን ኢማን ዝነበሮ ስብሓንላህ እንዳፈኾሰሉ እዩ ዝኸይድ። ወላ ኣብ ዱንያ ጸገም ይሃለዎ። ኻላስ ሃማ ሸይ ኢማን እንተነይርዎ እታ ቀልቢ ኻላስ ይፈኽሰሉ እዩ። ምኽንያቱ ሕጂስ ዝኾነ ክትገይሽ ከለኻ መሰለን ንኣሜሪካ ተኸድካ እንታይ እዩ ዶላር እዩ ኢኻ ትዓመል። ዶላር ከይሓዝካ ተኸድካ ክትጽገም ኢኻ፣ ትዕብ ኢኻ። ከዛሊክ ድሕሪ ሞት ኩሉ እንተ ደኣ ኣጅሪ ዘይብልካ፣ ዓመለ ሳልሕ ዘይብልካ፣ ኢማን ዓመለ ሳልሕ ዘይብልካ፣ እቲ ዑምላ ኣብኡ ወላ ናይ ዱንያ ኩሉ ወርቅታት ይሃልወካ ኣይጠቕመካን እዩ። ስለዚ ኩላማ ኢማን ዓመለ ሳልሕ ኣለና ረቢ እንዳቕለለልና ክኸይድ እዩ። ኻላስ ሽግርና ተወዲኡ እኮ እዩ። ሙእሚኒን ውድእ ተይሉ ተሞይትና ኻላስ ኢማንን ዓመለ ሳልሕ ተሊና ኻላስ ጸገማት ኩሉ ተወዲኡ። ከምዚ እቲ ጓሎም ንረሱል ዓለይሂ ሰላቱ ወሰላም ዋ ከርበታ ኢላ ኣብ ሕማም ኣብ ጻዕረ ሞት ከሎ ላ ከርበታ ዓላ ኣቢኪ ባዕድ ልዮም ኢሎም። ድሕሪ ሎሚ ጸገም ዝበሃል የለን። ጸገመይ ተወዲኡ ኢሎም። ተወዲኡ። ኻላስ ኣብ ኣዱንያ እዩ ጸገመይ። ክንደይ ትዒቦም ክጋደሉ ድዮም፣ ዳዕዋ ከብጽሑ ድዮም ናብ ዓለም፣ ክንደይ ተሃሪሞም፣ ክንደይ ተዋጊኦም፣ ክንደይ ሽግር ረኺቦም። ላኪን ክሞቱ ከለዉ ሓታ ቢላል ከማን ሰበይቱ ያ ከርባ ምስ በለት ላ ኢልዋ። በል ላ ፈርሓ። ያ ፈርሓታ፣ ያ ፈርሓታ፣ ቀደን ነልቃ ሙሓመደን ወሳሕባ ኢሉ። ያዕኒ ጸገም ምስ በለቶ ሰበይቱ ኣብ ክመውት ምስ ረኣየቶ፣ ላ ላ ጸገም ከይትብሊ። ሕጂ ደኣ ናይ ሓጎስ ይበል እምበር። ሕጂ ሓጎሰ ኢልዋ። ድሕሪ ቁሩብ ከመን እንዲ ክረክብ? ንረሱል ሰለላሁ ዐለይሂ ወሰለም ምስ ኣስሓብ ረሱል ክራኸብ ኢሉ። እዚ እቲ ኢማን ዝነበሮም። ባጋ ናይ የውመል ቅያማ ብዙሕ ነገር ጸገማት ብምንታይ እዩ ሰብ ዝወጾ? በቲ ቅዋ ኢማኑን ብዓመል ሳልሕን እዩ ዝሓልፎ። ሓደ ካብኡ ካብቲ ዓመሉ ሳልሕ ድማ ነቢ ዓለይሂ ሰላቱ ወሰላም ሸፊዕ ክኾነኩም እዩ ዝብሉና ዘለዉ። ነዚ ቁርኣን ነዚ ቁርኣን ኮይና ማለት እዩ። ኢዘን ፈኢነሁ ያእቲ የውመ ልቅያማ ሸፊዓን ሊኣስሓቢ ክብሉ ከለዉ፣ እዚ ቁርኣን እዚ ስኒ እንተ ደኣ ትቐርኦ ኮይንካ፣ ለይቲ ትቐርእ፣ ቀትሪ ትቐርእ፣ ክትድቅስ ከለኻ፣ ክትስእ ከለኻ፣ ጠብዓን ቁርኣን መጨረሻ የብሉን። ኣብ ዝኾነ ይኹን ግዜታት ትቆርኦ እዩ። እሞ እንድሕር ደኣ ትቆርኦ እንተ ደኣ ኔርካ ስኒ فإنه يأتي ክመጸካ እዩ ማለት እዩ፣ ሸፊዕ ክኾነካ እዩ። ኣይዋ። ናም። ሸፋዓ እንታይ ማለት እዩ? ናም። ኣስለን ኢሎም ዑለማ ሸፋዓ ካብ ክልተ ሸፍዒ ወልወትር ምሽ ንብል? ኣይዋ። ኩሉ ግዜ ሸፍዒ ካብ ክልተ ማለት እዩ። ክልተ፣ ናም። ማለት እዩ። ሕጂ ሲ ኩሉ ግዜ ሓደ ዝጥቀም ኣሎ፣ እቲ ሓደ ከዓ ክጠቕመካ ኢሉ ዝብገስ ኣሎ። ናም። ተወሱጥ ቀዳዕ ሓጃ። ኣይዋ። ኣብ መንጎኻ ኮይኑ ሲ ናም። ዝጠቕመካ ገለ። ገሊኦም ከዓ ጠለበል ኸይር ልኸይር። ጠለበል ኸይር ንኸይር። ናም። ወይ ከዓ እንታይ ኢሎም? ጀልብ ነፍዕ። ገለ ዝጠቅም ነገር፣ ናም። ክትጠቕሞ ናም። ወይ ከዓ ካብ ጉድኣት ነገር ክተድሕኖ። ናም። እዚ እንታይ ይበሃል? ሸፋዕ ሸፊዕ ይበሃል። ይበሃል ማለት ሸፊዕ እዩ። ይበሃል። እዋ፣ እዋ። ሕጂ እንታይ ክኸውን ኣሎ? ወሰጥ ኣብ መንጎኻ ኮይኑ ሲ ክጠቕመካ እዩ። ክጠቕመካ። ጠብዓን እቲ ሸፋዓ ብዙሕ ይምቀል፣ ሸፋዓ ክንብል እዋ፣ ከለና። ኣቅሳም ሸፋዓ ብዙሕ ኣለና፣ ናም። ብዙሕ ኣለና ያ ኣቅሳም ሰላም። ሸፋዓ። እዋ፣ ጠብዓን፣ ናም። ኣወለን ሸፋዓ እንሻኣላህ ብዙሕ ነገር ሸፋዓታት ኣሎ። ናም። እቶም ረሱል ክሽፍዑ እዮም። ሸፋዓ ናም። ኣለዎም ኣንብያ፣ ናም። እቶም ዑላማ፣ እቶም ሳሊሒን። ሹሃዳ፣ እቶም ናም። ሳሊሒን። ናም። ሓታ ከዛሊክ እዚ ሸፊዕ ቆልዓ ዝሞተካ። ናም። ኣልሙሂም ብዙሕ ኣሎ ሸፋዓ ዝገብሩ። ናም። ኩሉ መክሉቅ ረቢ እንታይ እዩ? ከረም ገለ ዝገበርዎ ኸይር ኣለዎ እሞ ኣይዋ። ረቢ ከክርሞም ስለ ዝበለ ያ እዩ። ሰላም፣ ኣብ ያ መጨረሻ ሰላም። ኣሎ ኣስለን ረቢ ብዘይ ሸፋዓ ኣብ ናር ዝነበሩ ወላ ኸይር ዘለዎ ንእሽተይ ኻላስ ውፁ ዝብሎም ኣሎ ብዘይ ኣላህ፣ ዋስጣ። ኣላሁ ኣክበር። ሓታ መላኢካ ከማን ይሽፍዑ እዮም። ናም፣ ሓታ ናም። ካብዚ ሕጂ እዚ ቁርኣን ከማን ይሽፍዕ ማለት ያ እዩ። ሰላም፣ ያ ላኪን ኣሎ ሸፋዓ ኣብኡ ከለና ንእግሪ መገድና ክኸውን ናም። ክንጠቕሶ ምእንታን፣ ሸፋዓ ዑዝማ ዝበሃል ኣሎ። ናም፣ ሸፋዓቱል ዑዝማ። ዑዝማ፣ ሸፋዓቱል ኩብራ፣ ኣው ናም። ኻስ ንረሱል፣ ያ ሰላም። ፍልይ ዝበለት ንረሱል ናም። ዝተዋሃብወን ኣረሱል ኣለዉ ሸፋዓ። ሰን ከዓ ሰለስተ ሸፋዓ፣ ናም። ሰለስተ እየን፣ ኣብ ሰለስተ እየን። ናም። እሳ ቀዳመይቲ ሸፋዓ ኣብ መውቅፍ። ኣብ መውቅፍ ኣልዓዚም። ናም። ኩሉ ሰብ ሞይቱ ምስ ተሰአ፣ ናም። ጠብዓን ጠጠው ምስ በለ። ጎቦ ዝበሃል የለ፣ ናም። ጽላል ዝበሃል የለ፣ ኣብ ጸሓይ፣ ሓታ እዛ ኣርዲ ከም እንታይ እያ ትኸውን? ቀይር ኣርዲ፣ ከም ናም። ናሕስ ዓይነት እያ ትኸውን። ናም። ቀልጢፋ ትረስን። ናም። ወቲ ጸሓይ ክንደይ ከም ዝበልናዮ ቀረባ እያ ዘላ። ቀረባ ሚል እያ ትወርድ ኣብ ርእሰና ትኸውን እያ። ሽዑ ትርሃጽ ንወዲ ሰብ ክንድቲ ሕማቕ ስርሑ ማለት እዩ። ናም። ገሊኡ ልብ ዓንካር ዓንካሪቱ፣ ገሊኡ ብርኩ ዝበጽሖ ኣሎ፣ ገሊኡ ናም። ብዙሕ እምብርቱ፣ ገሊኡ ናብ ከዓ ብረሃጹ ድወሓጥ ብረሃጹ ኣሎ፣ ድወሓጥ ኣሎ ኣብዚ ግዜ እዚ። ናም። ማይ የለ፣ ጽምኣት ሰብ ሞይቱ፣ ናም። ዝኡ ይብል። ሕጂ ካብ ምሒር ጠጠው ናም። ኣላፍ ሰናት እዩ፣ ኣሽሓት ዓመታት እዩ። ናም። ወይ ንጀና ይከዱ ወይ ንጀሃነም ጠጠው ምስ በሉ ማለት እዩ። ኻላስ፣ ናም። ጠጠው ምስ በርትዖም፣ ጠጠው ምስ በዝሖም ይብሉ፣ ኩሉ ሰብ ይብል፣ "ያኽ፣ ወላ ሓዲኡ ንኹን። ወይ ወላ ኻላስ፣ ወላ ናር ንእቶ፣ ሓዲኡ ወላ ንኹን። ሓል ገለ እንታይ ንግበር?" ይበሃሉ። ኩሉ ሰብ ሽዑ ሞና መን ክንከይድ ይበሃሉ። ናም። ጠይብ፣ ናብ ኣቡና ኣደም ንኺድ። ናም። ኣቡል በሸር። ኣቡል በሸር። ናም። ናብኡ ንኸይድ፣ ንሱ እንዲቡና። ናም። ከይዶም ናብ ሰይድና ኣደም ኸዱ። "ያ ኣደም፣ ረቢሲ ብኢዱ ዝኸለቐካ። ናም። እ? ኣክሪሙካ። ኣክሪሙካ። ናም። ጀና፣ እቲ ኩሉ ነገር ዝበለካ ስለ ካብ ዘለናዮ እስከ ኣድሕነና" ብሉ። ናም። ይብልዎ። እሱ ኸዓ እንታይ ይብል? "ኣነ ዘንቢ ናተይ እኮ እየ ካብ ጀና ኣውፂእኩም።" ኣይዋ። ነፍሲ፣ እ? ነፍሲ። ነፍሲ፣ ነፍሲ። ኣነ ሲ፣ ናተይ ሲ ከምኡ ክገብር ሲ ተኣሽሙ ዓቕሚ የብለይን። ናም። ምና ኪዱ ደኣ ናብ ካሊእ። ኪዱ ናብ ካልእ ኪዱ ይበሃል። ኣይዋ። ሞና ምን ደኣ ክንከይድ ይበሃል መሊሶም ሰይድና ኑሕ። ኑሕ። ኣወል ረሱል ናም። ዝኾነ ሰይድና ኑሕ እዩ። ናም። ከዛሊክ ናብ ሰይድና ኑሕ ኸዱ። ያ ናም። ያ ኑሕ፣ እዚ ትሪኦ ዘለኻ ኩላ ሰብ ናም። ኣብ ጭንቂ ደላ፣ ኣብ ናም። ረሃፅን ኣብ ፅምእን ሰብ ብጠጠው ናም። ትዒቡ። ናም። እ? ተሸፍዓና። ያዕኒ ሕተተልና ሸፋዓ ካብ ረቢ። ናም። ይብል። እንታይ ይብል? ናም። ኣነ ማ ኣህላሃ ይብል። ናም። ነፍሲ፣ ነፍሲ። ነፍሲ፣ ነፍሲ። ኣነ ሲ ሱብሓነላህ። ኣይኮንኩን፣ ናም። ኣይግብኣንን እዩ ከምኡ። ናም። ክሳብ ክንድኡ ኣይኮንኩን ኣነ። ኪዱ ደኣ ናብ። ምኽንያቱ እንታይ ዝገበረ ሰብ ይብልዋ ገለገለ ዑላማ? ናም። ምኽንያቱ ኣነ ዱዓ፣ ናም። ረጊመዮም እየ ነቶም ናተይ። እወ። ኩሉ ነቢ ጠብዓን እወ። ደዱዓ ኣለዎ። እወ። ፈነቢ ዓለይሂ ሰላቱ ወሰላም ዱዓ ናተይ ንየውመል ቅያማ ኣጽኒሐያ ኢሎም። ኣይዋ። ናዓም። ናዓም። እታ ዱዓ ናተይ ተወዲኣ እያ ይብል ናዓም፣ ማለት እዩ። ናዓም። ናዓም። ኩሉ ነቢ ከም ዝበልካዮ ናዓም። ዱዓ ናቱ ኣብ ኣዱንያ ተሃዊኹ ወሲዶም ገይሩ ማለት ወሲድዋ እዩ። ኣላህ። ላኪን ኣኽር ሹፍ ሕጂ እቲ መጨረሻ ምዃን ሓንሳብ ጠቕመካ እዩ። ሱብሓነላህ። ረሱል ሰለላሁ ዐለይሂ ወሰለም ላኪን ኣነ ኣኸርቱሃ ሊኡመቲ ንየውመል የውመል ቅያማ። ቅያማ። ያ ሰላም። ዓዚም ስለ ዝኾነ ናዓም። እታ ዱዓ ናትካ ኣድዑ ያ መሓመድ ተባሂለ፣ ላላ ያ ረቢ። ናዓም። ኣነ የውመል ቅያማ ትኾነለይ ናዓም። ንኡመተይ ኢሎም። ናዓም። ሓታ ምስ ተሸገሩ ካብ ጣይፍ ምስ መፁ፣ መለከል ጅባል ምስ ጅብሪል ኮይኑ ከምዚ ገይሮም ብዙሕ ኣሳቂሞም ንረሱል። ሕጂ ዝደለኻዮ በሊኻ እንድሕር ደኣ ረጊምካዮም ወይ ዱዓ ተጌርካሎም፣ እዘን ክልተ ጎቦ ኣብኣ ኣጣብቕ ኣቢልና ከነጥፍኦም ምስ በሉ፣ لعل الله أن يخرج من أصلابهم من يوحد الله ኢሎም። ካብኣቶም ሙእሚን ይርከብ ይኸውን ካብኦም ኢሎም። ዝውለዱ ወላ እሶም ተይኮኑስ ካብኦም ዝውለዱ ወላ ዓንቲ ክሳብ ክንደይ። ነዓም ኢሎም። ሕጂ ከምዛ ዝበልካያ ሰይድና ኑሕ ኣነ ናተይ ኣለኒ፣ ኪዱ ደኣ ናብ ካሊእ ይብሉ ማለት እዩ። ረቢ ህልኮም ኢሉ ዱዓ ገይሩሎም፣ ኪዱ ደኣ ናብ ቀይር ኢሎም፣ ነፍሲ ነፍሲ ይብሉ። መሊሶም ናብ ሰይድና ሙሳ ይኸዱ፣ ናብ ሰይድና እብራሂም። ሰይድና እብራሂም ከኣ ምስ ሓተትዎ፣ ያ እብራሂም፣ ኣቡ ኣንብያ፣ ረቢ ስብሓነሁ ወተዓላ ብዙሕ ብልዎ። ኢሉ፣ ወላሂ ኣነ ቁሩብ ዝሓሰኽወን ኣለዎ። መዓል ሕሶት ኣይኮናን ንሰን፣ ከይነንውሕ እምበር ሕሶት ኣይኮናን፣ ላኪን ከም ሕሶት ኮይነን ተሰሚዐንኦ። እሱ ፈሪሁ እዩ ኪዱ ናብ ቀይር ኢልዎም። ኣብ ሰይድና ሙሳ ክኸይድ ኩሉ ሰብ። ሰይድና ሙሳ ኸዓ ከሊሙላህ፣ ምስ ረቢ ዝዛረብ ዝነበረ ቀሊል ኣይኮነን። ያ ሙሳ ምስ በልዎ፣ ኣነ ደኣ ወላሂ ሰብ ቀቲለ፣ ብጌጋ እዩ ቀቲሉ። ላኪን እታ ዝቐተላ ሕጂ ኣፍሪሃቶ። ቀሊል ኣይኮነን። መውቀፍ ዓጂብ እዩ። ኪዱ ንቀይር ይብልዎ። ሰይድና ዒሳ ከዱ። ናብ ሰይድና ዒሳ ምስ ከዱ፣ ሰይድና ዒሳ ሓንቲ ዘንቢ ኣይዝክርን ኢሎሞ። ላኪን ኪዱ ናብ መሓመድ፣ لأنه غفر له ما تقدم من ذنبه وما تأخر። ኪዱ ናብኡ ይብሎም። ናብ ረሱል ሰለላሁ ዐለይሂ ወሰለም ምስ ከዱ፣ أنا لها፣ أبشروا ይብሎም። ጠብዓን ጠዋሊ ይኮነን፣ ኣነ ጠዋሊ ከይደ ሸፋዓ ክገብር፣ ላ። ሹፍ፣ ኣንብያ ኣደብ ኣለዎም። ጠዋሊ ኣብ ትሕቲ ዓርሺ ይሰግዱ ረሱል። ክሰግዱ ከለዉ ከማን፣ ረቢ ይፈትሓለይ፣ በቲ ዝተፈተወ ናቱ ኣስማእ ወሲፋት ዘይፈልጦ ዝነበርኩ፣ ረቢ ሽዑ ይፈትሓለይ። ብኡ ገይረ ምስ ረቢ ምስ ጸዋዕክዎ፣ ብኡ ገይረ ዱዓ ምስ ገበርኩ፣ ያ ሙሓመድ፣ أرفع رأسك፣ اشفع تشفع፣ سل تعط፣ واشفع تشفع ይበሃሉ። ሕጂ ርእስኻ ሓፍ ኣብል፣ ድሓተትካዮ ሕተት። ክሽፍዕ ተደሊኻ ከማን ተዋሕስ ማለት ድዩ ሸፍዓ? ተዋሕስ ተደሊኻ ተዋሕስ። ሕጂ መጀመርያ ዝብሎም፣ ኸላስ ያ ረቢ፣ ሰብ ትዒቡሲ፣ ኸላስ ኣብ ሕሳብ ክኣቱ። ኣብዚኣ ሓንቲ ቀዳማይ ረሱል ሓቲቶም። እዚኣ እታ ሸፋዓቱል ዑዝማ ትበሃል። ኻስ ንረሱል ተዋህቡ እዮም። ምኽንያቱ ኩሉ ፈርዩ፣ ካብ ኣንብያ ኩሎም ፈርዮም፣ ወላ መላኢካ ኣይሓተቱን። እዚኣ ኻስ ናይ ረሱል ሰለላሁ ዐለይሂ ወሰለም። ሙሉእ በሸርያ ኣድሒንዎ ማለት እኮ እዩ። ሰለላሁ ዐለይሂ ወሰለም። ኣነቢ ዐለይሂ ሰላቱ ወሰላም ረሕመተን ሊልዓለሚን። ረሕመተን ሊልዓለሚን፣ ረበል ዓለሚን ኣክሪምዎም። ሃዛ ሓታ እዞም ምሁራት ዝበሃሉ እንታይ ይብሉ? ለው ሙሓመድ ዐለይሂ ሰላቱ ወሰላም ታሪኽ ናይ ረሱል ገለገለ ኣለዉ ካብ እስላም ንላዕሊ ዝያዳ ማለት ተጠንቂቖም ዝቐርኡ ኣለዉ። ምስ ቀርኡ ኩነታት ናይ ረሱል ምስ ረኣዩ ኢሎም፣ ለው ሙሓመድ ይብሉ ዐለይሂ ሰላቱ ወሰላም፣ ኣብዚ ግዜና እዚ ተዝህሉ ነይሩ ስኒ፣ እዚ ሽግራት ኩሉ ቅልውላዋት ደሎ ስኒ፣ ብዙሕ መሻክል ከምዛ ሓንቲ ፍንጃል ቡን ትሰትያ ክንደኣ ግዜ ትወስድ ስኒ ምፈትሓልና ይብሉ። እቲ ኩነታት ናይ ረሱል ዐለይሂ ሰላቱ ወሰላም ዓዘማ ምስ ረኣዩ። ወነቢ ዐለይሂ ሰላቱ ወሰላም ረኡፍ ረሒም፣ ኣጅወዱ ናስ ዝግለጹ ድማ ኣብዛ ዝበልካያ ሸፋዓቱል ኩብራ ካብተን ዝወሃብወን ሓንቲ ኣላትና። ካልኦት እውን ክልተ ኣለዋ ሸፋዓት። ካልኣይቲ ኸዓ ኩሉ ሰብ ሕሳቡ ምስ ወደኤ ጀና ዝኣቱ ጀና፣ ናር ገለ መለ ምስ ተፈረደ። ቀሊል ኣይኮነን። እዚ ቦርዱ ስቕ ኢልካ ኣይኮነን። መጀመርያ ጀና ትፍታሕ ከማን ብነቢ ዐለይሂ ሰላቱ ወሰላም እያ። እዘን ክልቲኤን። ሳልሰይቲ ኻስ ኣላ ንረሱል፣ ንዓሞም ንረሱል፣ ሓወቦኦም ይዕብይዎም እዩ፣ ብዙሕ ይከላኸለሎም ነይሮም ገለ። ሕጂ ባጋ ላኪን ላኢላሃ ኢለላህ በል እንዳበልዎ፣ ላኢላሃ ኢለላህ ከይበለ ሞይቱ። እዛ ተውሒድ ኣይበለን። ኩሉ ሓታ ዲንካሲ ካብ ዲንካ ዝበልጽ የለን ኣይ መሓመድ ይብሉ። فإني أعلم هو خير الأديان البرية ኢሎም ከምኡ ይብሉ ነይሮም። ሹፍ፣ መዓ ኩሉ ኣቡ ጣልብ ጠብዓን። ላኪን ኣይተወፈቐን ኣብ እስልምና ምእታው። እሱ ኸዓ ሙጃመላ እዩ። ከይብሉኒ፣ ሞት ፈሪሁ ከይብሉኒ ገለ መለ ኢሉ ኣሚሂም ሞይቱ። ስብሓንላህ። ሕጂ ሰይድና ዓሊ ሓቲትዎ። ኣቦኡን ሰይድና ዓሊ ማለት እዩ። ሓወቦኦም ንረሱል። እንታይ ይጠቕሞ ድዩ ዝገብሮ ነበረ ብእስልምና? ሓንቲ በስ እታ ትጠቕሞ ካብቲ ብዙሕ ዓዛብ ረቢ ዱዓ ገይረ፣ እታ ሸፋዓ ማለት እዩ። እታ ዝቐለለት ዓዛብ ክገብረሉ ምዃኑ። ያዕኒ ክንዲ ተምሪ ዝኾና ናር ጀሃነም፣ ላኪን ዓቕሉ እቲ ሓንጎሉ ዝፈልሕ እዩ። እቲ ዓዛብ፣ ተን ዝቐለለ ዓዛብ ረቢ ቅሊሉሉ። ኣብዛ ናይ ሸፋዓ ከለኻ ብዙሕ ነገራት፣ ጠብዓን ነዊሕ እዩ ከም ዝበልካዮ ብኣጸቢቕና ተተንቲናዮ። ላኪን ነቢ ዐለይሂ ሰላቱ ወሰላም ንሓወቦኦም፣ እዚ ኩሉ ወዲ ሓወይ ኣነ ከለኹ ዝቐርቦ የለን ኢሎም ድከላኸሉሎም ዝነበሩ፣ ጠብዓን ኣብቲ ዓመል ሕዙን ኸዲጃ ምስ ሞተት፣ ኣቡ ጣልብ ምስ ሞተ ድከላኸለሎም ኣይነበረን ኣብቲ እዋን እቲ። ሓተ ነቢ ዓለይሂ ሰላቱ ወሰላም ሂጅራ ንመዲና ኸይዶም ማለት እዮም። ላኪን እቲ ቀንዲ ሕጂ እዚ ኩሉ ገይሮም ከለውስ እታ ሸሃዳ ላኢላሃ ኢለላህ ክሞቱ ከለዉ፣ ያ ዓም ቁል ላኢላሃ ኢለላህ ከሊመተን ኡሓጁ ለከ ቢሃ ዒንደላህ ኢሎሞም። ላኪን እቶም ሕማቕ ኣዕሩኽቲ ነይሮም፣ ሕጂ ዲኻ ክትቅይር ዲንካ ገለገለ ምስ በልዎም፣ በል ኣተትርኩ ሚለተ ኣባኢክ ምስ በልዎም፣ ዓላ ሚለቲ ዓብደልሙጠሊብ ምስ በለ እታ ሩሑ ወፂኣ ማለት እዩ፣ ብደይ ኢማን። ሕጂ እንታይ ክንብል ንደሊ፣ ኣስላማይ ሙእሚን ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ ዝብል ክንዲ ምንታይ ቂማ ከም ዘለዎ፣ ክብረት ኣለዎ። ኣብዛ የውመል ቅያማ እታ ቀንዲ ተድሕነካ እዛ ተውሒድ፣ እዛ ላኢላሃ ኢለላህ። እሞ ኣብዚ ሸፋዓ ከምዚ ክንገልጾ ዝጸናሕና እዚ ከቢድ ኩነታት ስኒ ኣብዛ ግዜ እዚኣ ዝጠቕመካ ጉዳይ ኣሎ፣ ዝጠቕመካ ነገር ኣሎ። ንሱ ድማኒ ህወ ልቁርኣን፣ ናብቲ ቁርኣን ንኽንምለስ ማለት እዩ። ሕጂ ነቢ ዓለይሂ ሰላቱ ወሰላም ቁርኣን ሸፊዕ እዩ ኢሎሞ። ንመን ላኪን? ሸፊዓን ሊኣስሓቢሂ። ሕጂ ኣብዚ ሳሕብ ከማን ንገዛእ ርእሱ ትንታኔ ደሊ እዩ። ጠብዓን ሕጂ እንታይ ድያ ቅድሚኣ ዘላ እቲ ሸፋዓ ብዙሕ ዓይነት እንድዩ። እዚ ሕጂ ዓም ዓም እዩ፣ ዘን ሰለስተ ጠቐስናየን ዘይኮና፣ ገሊኦም ናር ክኣትዉ ዝደለዩ ይሽፍዑሎም። ሽዑ ኣንብያ ኣለዉ፣ ሳሊሒን ኣለዉ፣ መላኢካ ኣለዉ፣ ሹሃዳ ኣለዉ። እቲ ካብ ናር ገሊኦም ከኣ ናር ኣትዮም ከኣ ብዙሕ ከይገብሩ ምእንታን ቀልጢፎም ዝወፁ ኣለዉ። ገሊኦም እዚታት ብዙሕ ኣሎ። ወረ ጀና ኣትዮም ኣብቲ ላዕለዋይ ዝደልዩ ኣለዉ። ቦርዱ ላዕሊ ዝደልዩ ኣለዉ። ኩሉ እዚታት ሸፋዓታት ብዙሕ በብዓይነቱ እዩ። ጠብዓን ሕጂ እቲ ሸፋዓ ናይ ረቢ ክልተ ሽሩጥ ኣለዎ። ሸፋዓ ካብ ረቢ ኣወለን ስቕ ኢልካ ኣይኮነን፣ ከምዚ ናይ መክሉቅ ኣይኮነን። ሕጂ ሓደ ተኣሲሩ ኣሎ፣ ከይድካ ወላ ፍቓድ ከይወሰድካ ክትወሓስ ትኽእል ኢኻ ካብቲ ተኣሽሙ። ላኪን ላ ኣብ ናይ ረቢ ክልተ ነገር እየን እተን ሽሩጥ። ኣወለን ረቢ ክፍቅደልካ ኣለዎ። ኣልኢዝን ሊሻፍዕ። ኣይዋ። ያ ሰላም። እታ ትብል እታ ተኣሽሙ እታ ኣያ። ነዓም። መን ዘ ለዚ የሽፈዑ ዒንደሁ ኢላ ብኢዝኒህ። ኣይዋ። ኣወል ኢዝኒ ክህብ ኣለዎ። ስቕ ኢልካ ኣይኮነን። ረሱል ኢዝኒ፣ ወላ ረሱል ኣላህ ስብሓነ ወተዓላ እዝኒ ፍቓድ ካብ ረቢ ምስ ወሰዱ እዮም ተሸፊዖም። ባዕልኻ ዝብል የለን። ኩሉ መክሉቅ። ሓንቲ እዚኣ። ካልኣይቲ ኸ እቲ ትሽፈዓሉ፣ እቲ ሸፋዓ ዝደሊ ዘሎ ኸ እንታይ ክኸውን ኣለዎ? ኣስለን ሙስሊም ወይ ሙዋሒድ ክኸውን ኣለዎ። እታ ላኢላሃ ኢለላህ ክብል ኣለዎ። ረቢ ዝረደየሉ ክኸውን ኣለዎ። ረቢ ዝረደየሉ፣ እወ። ለኣኑ ረቢ ኸኣ ንሽርኪ ይደልይን እዩ፣ ኣይረድይን እዩ። ንኩፍሪ ኣይረድይን እዩ። ላኪን ሙስሊም ኮይኑ ወላ ዓሲ ተኾይነ ዱነ ሽርክ። ሽርክ ጥራሕ ኣይብጻሕ። እወ፣ ጥራይ ሽርክ ጥራይ ኣይብጻሕ፣ ሽርክነት ጥራይ ኣይግበር እምበር፣ ዝኾነ ማዕስያ ገይሩ፣ እንሻኣላህ፣ እታ ሸፋዓ ክትመጽእ እያ፣ ክትበጽሖ እያ ማለት እዩ። ላኪን ሽርክ ዝኾነ፣ ላ፣ ወላ የሽፈዑን፣ ላ የንፈዑ ሸፋዓቱ። እታ ኣያ ኣላትና፣ ኢላ ሊመን ኢርተዳ ትብል ደላ። ነዓም፣ ረቢ ክረድየሉ ኣለዎ። ኣይዋ፣ ረቢ ክረድየሉ ኸኣ ኢላ እንታይ ክኸውን ኣለዎ ኢሎም? ኣይዋ፣ ሙሽሪክ ረቢ ይረድየሉ እዩ፣ ካፍር ረቢ ይረድየሉ እዩ። ላ ተንፈዖም ሸፋዓቱ ሻፊዒን። መን እዮም እዚኦም? ሽርክ ዝገብር፣ ተኣሽሙ ዝገብር። እዚኣ ሙሂማ እያ። ብድሕሪኡ እቲ ኢክራም ካብ ምሒር ረቢ እንድዩ፣ ካብ ከድሕነና ደልዩ፣ ክርሕመና ደልዩ፣ ጀና ክእትወና ደልዩ፣ ብዓፍያ፣ ብዓፍያ ድዩ ይበሃል? ወላሂ ንኹላትና ክእትወና ደልዩ፣ እቲ ሸፋዓ ብዙሕ እዩ። መላኢካ ርብሪቦም ሽፉዑ፣ ኣንብያ፣ ሳሊሒን፣ ሰሓባ፣ ሹሃዳ፣ ኣኺረን ሲ ቁርኣን ከይተረፈ ከም ዝሽፍዕ ገይሩ። ኢሎም ዑላማ ከም ሰብ ኮይኑ እዩ ዝመጻካ ከማን ኢሎም። ከም ሰብ ኮይኑ እቲ ዝቆርኦ ዝነበረ ኢሉ ይሽፍዓልካ ማለት እዩ። ይወሰጠልካ። ሹፍቲ ተኸየል እዚ ኣሎ ማለት እዩ። እዚኣ ክፈልጣ እዚ ሓደ ካብቲ ኢክራም ረበል ዓለሚን ነዛ ኡማ እዚኣ ዘክረማ። ጠብዓን ንሕና ካብቲ ዓብዪ ብልጫ፣ ካብቲ ዓብዪ ኒዕማ ኡመት ሙሓመድ ገይሩና ረቡና ዓዘ ወጀል። ያዕኒ ኣልሓምዱሊላህ ዓላ ኒዕመት ልእስላም። ወሊዛሊክ እንታይ ይብሉ? ብዙሕ እዩ ኒዕማታት ናይ ረቢ፣ ረቢ ዝሃቦ ሂቡና ዘሎ ብዙሕ ኒዕማታት ኣሎ ንደቂ ሰባት። ላኪን እታ ዝዓበየት ረብል ዓለሚን ንሓደ ሂብዎ ዝበሃል ኒዕመት ልኢማን እዩ። ወሊዛሊክ እዚኣ ላኢላሃ ኢለላህ ሙሓመድ ረሱሉላህ ትብል፣ ማሻኣላህ፣ ያዕኒ እቶም ዓበይቲ ኣባሓጎታትና ቅድሚኦም ዝነበሩ ክንዲ ምንታይ ኣብዛ ማዕና ናይ ላኢላሃ ኢለላህ ትኩረት ገይሮም ወይ ተገዳስነት ገይሮም፣ ኣወል ንሰምዓ እስከ ላኢላሃ ኢለላህ በል እንዳበልካ ንውላድካ ከተሕፍዞ እንከለኻ፣ ከምኡ ድማ ክመውት ክደሊ እንከሎ ድማ ነቢ ዓለይሂ ሰላቱ ወሰላም ለቅኑ መውታኩም ላኢላሃ ኢለላህ ኢሎም። ሕጂ ሰብ ክመውት እንከሎ ጥራሕ በል በል እንዳበልካ ደይኮነ፣ ኣብቲ ጥቕኡ ቀስ ኢልካ ኣሽሀዱ ኣን ላኢላሃ ኢለላህ ወኣሽሀዱ ኣነ ሙሓመድ ረሱሉላህ ትብል ምእንቲ ክዝክራ። ወሊዛሊክ ዘኪርካያ ነርካ ኣብቲ ዝሓለፈ ትሕዝቶና እውን፣ መን ካነ ኣኺሩ ከላሚሂ ላኢላሃ ኢለላህ ደኸለል ጀና። እዛ ላኢላሃ ኢለላህ ስኒ ዓብይ ቦታ እዩ ደለዋ። ወሊዛሊክ ንረቢ ስብሓን ወተዓላ ወኢን ተዑዱ ኒዕመተላሂ ላ ትሕሱሃ ኢሉ። ኒዕማታት ናይ ረቢ ቆፂርና ኣይንውድኦና። እታ ዝዓበየት ኒዕማ ረቢ ሂቡና ደሎ ኒዕመት ልኢማን እያ። ወሊዛሊክ እዛ ኒዕማ እዚኣ ኒዕማ ላኢላሃ ኢለላህ ዘለናያ ምሕላው ትደሊ። ምኽንያቱ ላኢላሃ ኢለላህ ኩለማ ኣሕያነን ዘንቢ ሰብ ካብ ዘንቢ ረቢ ሓልወና ኢልካ ካብ ዘንቢ ንምንታይ ኢኻ ትፈርሕ? ምኽንያቱ ኢሎምኻ ዘንቢ እንድሕር ደኣ ጌርካ፣ ዘንቢ እንድሕር ደኣ ወሲኽካ የድክሞ እዩ ነታ ላኢላሃ ኢለላህ እንዳድከመታ እንዳድከመታ ምምክን መጨረሻ ከባድ ኣብ ኩፍሪ፣ ሊኣኑ ኣልመዓሲ በሪዱ ልኩፍር ይብሉኻ፣ ናብ ኩፍሪ ድወስድ እዩ። ወሊዛሊክ ሕጂ ገለ ገለ ንኣሕዋትና መንእሰያት ይኹኑ ከምኡ እውን ኣብ ጌጋ ዘሎ ቀልጥፍ ተውባ በል ተመለስ ክበሃል ኣለዎ። ምኽንያቱ ረቡና ከላ በል ራነ ዓላ ቁሉብሂም ኢሉ። እታ ልቢ ዘንቢ ምስ ገበርካ ጸላም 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 ተብል እያ። ላኪን ማህማ የኩን ሙእሚን ላኢላሃ ኢለላህ ዝበለ ሰብ ተስፋ ክቆርጽ የብሉ። ባብ ናይ ረቢ፣ ማዕጾ ናይ ረቢ ገፊሕ እዩ። ብዙሕ እንዲ ሕቶታት ካብቲ ድመጽእ ገለገለ ኣሎ ስኒ ዘንቢ ገብር፣ ነስኣሉላህ ሰላመታ፣ ኣብ ምዝማው ይወድቕ ወይ ኣብ መስተ ይወድቕ። ሕጂ እንታይ ኢና ንብሎ? ንዓም እዚ ዓብይ ገበን እዩ። ንረቢ ዝኣክል ኢኻ ማዕስያ ጌርካ። በስ እንተኾነ ግን ረብል ዓለሚን ባብ ናቱ መፍቱሕ እዩ ዘሎ። ተውባ ክትብል ኣለካ። ተውባ ኢልካ ናብ ረቢ እንተ ደኣ ተመሊስካ ድማ ኣታኢቡ ሚነ ዘንብ ከመን ላ ዘንበ ለሁ ይብል። በል ኣላሁ የፍረሑ ብተውበቲ ዓብዲህ። ኣላሁ ኣክበር። የፍራሕ ማለት ሲ ፈራሕ ከማን እቲ ታሕጓስ እቲ ደስታ ይፈላለ እዩ። ሕጂ ክንድዚ ገዛ ኣሎ፣ ክንዲ ዱንያ ከማን ኣሎ ፈራሕ። ወሰን ዘይብሉ ሓጎስ ኣሎ ከማን። እዚ ናይ ረቢ እዩ። ትኸይል ሓደ ሰብሲ ገመል ናቱ መግቡ ድያ ማዩ ገለ መለስ ኩሉ ጠፊኡ ኣብ ሰሕራ። ኸላስ ክመውት እየ ኢሉ፣ ኸላስ 100 ካብ 100 ክመውት ምዃኑ ተስፋ ቆሪጹ። ኣብ ትሕቲኦም ስቕ ኢሉ ከምዚኣ ኢሉ ብገቦ ኮይኑ ቁሩብ ድቃስ ወሲዳቶ። ቋሕ ተበለስ ኣብዛ ርእሱ ጸኒሓ እታ ገመል። ምስ ማያ ምስ ስንቃ። ማያ ምስ ስንቃ፣ ካብ ምሕር ተሓጓሲ፣ ኣላሁማ ኣንተ ዓብዲ፣ ኣንታ ባርያ ኢልዎ ንጎይታ፣ ወኣነ ጎይታኻ ኢልዎ። ካብ ምሕር ተሓጒሱ እዩ። እዚ ኣኽጣ ምን ሽደት ልፈራሕ። ከማን ሓንቲ ምስላ ንህብ፣ መሰለን ኣነ ሓንቲ እንታይ ይብል፣ ሓደ መሰለን ኣቦኡን ኣዲኡን ጋሻ መጺዎም፣ ኪድ እስከ ፒፕሲ ምጽእ ወላ ገለ ምጽእ ኢሎም ልኢኾሞ። መሰለን ኣኺላ ድያ እታ ላ፣ ላ፣ ገና ኣለና፣ ቁሩብ ኣላትና። ኣምሂም ልኢኾሞ ሰብዚ ገንዘብ ሂቦሞ፣ 100 ቅርሺ ድዮም፣ 100 ሪያል ሂቦሞ፣ ቀልጢፍካ ፒፕሲ ምጽኦም እዞም ኣጋይሽ ክነብሎም ኢሎም። ወይ ገለ ክገዝእ ኢሎም ልኢኾሞ። ሕጂ እዚ ህልም ይብል። እቶም ኣጋይሽ ጽንሑ፣ ላላ፣ ድራር ይምጽእ ኣሎ፣ ከምጽእ ይምጽእ ኣሎ። ኣምሂም ደንጉዩ፣ ደንጉዩ፣ ኸላስ 2 3 ሰዓት ኮይኑ እቶም ኣጋይሽ ላላ፣ ኸላስ ማዕለሽ መሲዩ ኢሎም ከይዶም። ሕጂ ኣቦ እንታይ እዩ ዝብል? ኣቦን ምጻእ እሞ እዚ ቆልዓ እዚ ኣሕፊሩኒ ምስዞም ኣጋይሸይ፣ ኸላስ በትሪ ቀሪቡ መሓስ እዩ ዝመጽእ ኢሉ ክሃርሞ ከምዚ ክገብሮ እየ። ዳሕራይ ላኪን ሰዓት 1 ሓሊፉ፣ ሰዓት 4 ስብሒ ኮይኑ። ሕጂ ምንታይ ጀሚሩ? ትቦውን ኣብ ኣደና ምንታይ ተቐይሮም? ሻቕላ። እቲ ራሕማ ናቶም ኣብ መጀመርያ ተሃዲድ ነይሩ፣ ሕጂ ላኪን ኣብ ሻቕላ ኣትዩ። ኣንታ ማኪና ዶ ሃሪማቶ፣ ኣንታ ገለ ዶ ኾይኑ። ሕጂ ኸላስ ንጎ ተሲኦም ስብሒ ኣይትሰገድ ከይደቀሱ ሓዲሮም ብሻቕላ መሊሶም። ትኸይል። ንሱ ወይ ተጸሊእዎ ወይ ዝኾነ ነገር ኣጋጢሙ። ኸላስ ኣብ ሙስተሽፋ ከይዶም፣ ኣብ እንዳ ፖሊስ ከይዶም ክሓቱ ገለ። ሕጂ ሰብ ኸላስ ሓዚኖም ኣበይ ከም ዝኸደ ጠፊእዎ። ድሕሪ ክንደይ ዓመታት ንበሎ፣ ኣብ ከምዚ ቦታ ኣሎ ኢሎሞም። ካብ ምሒር ተሓጓስ ኣሎ ተራእዩ ኢሎሞም፣ ሙምክን ድኾነ ከፊሎም ይኸዱ ብቲ ቦታ፣ ብጥያራ ድዮም ብገለ ድዮም ከይዶም። ሽዑ ከምዚ ምስ ረኸብዎ፣ ኣበይ ኣላ እታ 100 ቅርሺ? ንምንታይ ደጒኻ ብልዎ? ኩሉ፣ ሓታ ካብ ምሒር ተሓጓስ ቋዕ ተረኸበ እዩ እምበር፣ ሳሕ? ኣላህ ስብሓነሁ ወተዓላ ካብዞም ውላድ ኣደን ኣቦን ዝርሕምዎ፣ ካብኡ ንላዕሊ ንወዲ ሰብ ይርሕመና እዩ። ዳሕራይ እዚ ኩሉ ንጋገ ነይርና፣ ንንእስ ነይርና፣ ገለ ዮም ድሕር ናብ መገዲ ተመሊስና፣ እዚ ኩሉ ጌርካ ኣበይ ነይርካ ይብለና ኒ ጎይታ። 60 ዓመት ወላ ዓቢድካ፣ 40 ዓመት ዲ ጠፊእካ፣ ሓንቲ መዓልቲ ኣላህ ተይልካ፣ ረቢ እቲ 100 ዝቐተለ ከማን ከመይ ረቢ ርሒሙ። ኣላሁ ኣክበር። ስለዚ ናይ ራሕማ ናይ ረቢ ዓቢ እዩ፣ እንሻኣላህ። ናዓም። ወላሂ፣ ኣቡ የሕያ፣ እዚ ጀሚርናዮ ዘለና ኣርእስቲ ዓቢ ኣርእስቲ እዩ። ቁርኣን ሸፊዕ ከም ዝኸውን ምስ በልና፣ ኣብዚ ናይ ሸፋዓ ምስ ኣተና ዝያዳ እውን ኣስፋሕ ኣቢልና ገሊጽናዮ ማለት እዩ። ንምንታይ ኢና ቁሩብ እውን ኣላግስ ኣቢልና ኣብቲ ናይ ሸፋዓ? ምኽንያቱ ገለ ገለ ሰብ ስኒ ተስፋ ዝቖርጽ ኣሎ። ባብ ናይ ረቢ ክፉት እዩ ዘሎ። ዘንቢ ዝገበርካ ያኒ ተስፋ ኣይትቑረጽ ኢኻ፣ ኣይትቑረጽ ኢኻ። لا تقنطوا من رحمة الله ኢሉ። القنوط من رحمة الله እቲ ጽሉእ ዝኾነ ጉዳይ ማለት እዩ። ለኣኑ እንታይ ኣሎ ከም ዝበልካዮ፣ ኣነስ እዚ ኩሉ ገይረ ረቢ ከም ዝቐፍረል ናተይ ዘንቢ እኮ ንበይኑ ዓይነት እዩ። ተገይሩ እኮ ኣይፈልጥን እዩ። እሞ ብዙሕ እንድዩ ክብል የብሉ። ሓደ እዚኣ። እታ ራሕማ ናይ ረብስ ናብኣ ዝያዳ እዩ ክርኢ ዘለዎ። በስ እዚ ጥዑም ዘረባ ጀሚርናዮ ዘለና፣ ከይወዳእናዮ ከለና ኣኺሉና እቲ ሰዓት። በስ ኢንሻኣላህ ኣብዚ ናይ ሸፋዓ ዝብል፣ ኣብቲ اقرأوا القرآن ዝብል፣ شفيعا لأصحابه ዝብል ኢንሻኣላህ ረቢ ይወፍቐና ብዝያዳ ክንርኢ ኢና ማለት እዩ። ክቡራት ተኸታተልቲ መደብና፣ እዚ ጀሚርናዮ ዘለና ዓቢ ኣርእስቲ፣ ኣገደስቲ ወይ ኣገዳሲ ኣስተምህሮ ዝብል ኣርእስቲ ኢንሻኣላህ ኣብ ድመጽእ እውን ክንቅጽሎ ኢና። ብኻሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد.